እግዚአብሔር ይባረክ ላይኖም ማዓልቲ ያርእስተይውን አምላክ ይዛረብ ባይዘወይ ይዛረብ ኩሉ ግዜ ይዛረብ አማን ሐወይ ይዛረብ ለሩሲ አነውን አብቲ ሐሳባተይ ማለት አብቲ ቀዳማይቲ ጥቅሰይ ጽሒፈ ያነረ ቅድምስ መንግስት አምላክን ጽድቅን ድለይ ዝኽሉ ድማ ይውሰኸልኩም ኢለ ጽሒፈ ያነረ ማቴዎስ 6:33 ዘላ ሐሳባት ናይሎም ማዓልቲ ትምርተይ ንእግዚአብሔር አምላክ ምድላይ ያትብል እንታይ ብላለሁ እግዚአብሔር አምላካ ምድላይ ትብል ሐሳባትያ ምናልባት አብነት ተብዚህልኩም ሎም ማዓልቲ አብነት አብዚኹም ኤግዛምፕል አብዚኹም ከይትብሉኒ ምሳሌታት ከብዝሐልኩም ክፍተ ክደልየ ናተይ በቲ ዝራእኹ ማለት እየ ዋይሎ ማዓልቲ ብዙ በዚህ ሎ ከይትብሉኒ አብነት ከብዚየ ስለዚ እግዚአብሔር ምድላይ ትብል ሐሳባትያ አብ ዘዳግም 4:29 እንታይ ይብሎ 4:29 እንታይ ይብል አብቲ ቃል አምላክ اوكي عم اسكت هم عليك كم ببايك في التري اوكي عم اوكي عم ببالي سموت حبيب تعليق 4:29 ካብኡ ግና ንእግዚአብሔር አምላካ انت للخيو بكل لبخان بكل نفسخان انت للخيوس كترخبو ايخا امين انت يبلالو بكل لبخان بكل نفسخان انت للخيو انت ايخا كترخبو ايخا እግዚአብሔር ይባርክ ጊዜ ወስደልኩኝ 3 ሰዓት ወስደልኩኝ ንእግዚአብሔር አምላክ ምድላይ ትብል አረስቴ ማለት ስለዚህ ታ ምድላይ ትብል ሐሳባት ክንሪያ ይደሊ እንታይ ይብሉ እግዚአብሔር አምላካስ በሙሉ ልብኻን ሙሉ ኃይልኻን እንታይ ገበሮ ካብኡ ግና እግዚአብሔር አምላካ እንተ ደለኻዮ እንታይ ተገበርካዮ እንተ ተደለኻየስ ፈቃድ ሓተካይ ተደለኻየስ በኩሉ ልብኻኻ ክደሊ ኸለኻ እንታይ በኩሉ ልብኻን በኩሉ ነፍስኻን እንተ ደለኻየ እንታይ ገበሪ ክትራኽቦ ኢኻ ስለዚ ናይሎም ማዓልቲ አርስተይ ንእግዚአብሔር አምላክ ምድላይ ታ ምድላይ ትብል ሐሳባት ጽቡቅ ገና ክንሪያ ይደሊ ምድላይ እንታይ እዩ ምድላይ ትብል ሐሳባት ክንፈልያ ጽቡቅ ይመስለኒ ታ ምድላይ ትብል ዝጠፋዕካ ነገር ንእንታይ ምግባር ሐሰስ ምግባር ንምርካብ ማለት እዩ ትደልዮ ነገራት ክትፈልጥ ኣለካ እጅታ ምድላይ ዝብል ሐሳባት በቃ ካባኻ ዝተሰወረ ወይ ካ ትደልዮ ነገራት ትደልየኻ ሓደ ነገር ትደልይሞ ነው አብይድካ ምንታን ካአቱ ዋነት ናባኻ ምንታን ክኸውን ነው እንታይ ምግባር ነው ምድላይ ወይ ካ ምርካብ ምጭባጥ ይኸውን ማለት እዩ ኣብ ታሪኽ መጽሐፍ ቅዱስ ተዳሪኹ ሞስ እግዚአብሔር ክልተ መገዲ ንሰብ ማለት ብብዙ መገዲ ይኽእል ኣብታ ኣነ ሳኹን ሸር ከገብራ ዘሊ ክልተ መገዲ ንሰብ ደልይዎ ማለት ናይ ታሪኽ ኣብ መጽሐፍ ቅዱስ ተዳሪኽ ሞስ ኣብ ዘፍጥረት 3 አዳም ካብ ቅድሚ አምላክ ወይ ካብ እግዚአብሔር ምስተሰወረ እግዚአብሔር ታይሎ አዳም አበይ አለኻ ኢሎ አበይ ከይደሎ እጂ አዳም ተሓቢይሎ ምክንያቱ ቅድሚ ውድቀቱ አዳምን አምላክ እንታይ ነይርዎ ቁልዕ ነይርዎ ቁልዕ ስለዝነበረ እግዚአብሔር አዳም እንታይ መስገበረ ምስ ወደቀ ሓጥንት ዘይምዕዛዝ ወይ ድማ እንታይ የመጽዩ ምኽዋል የመጽዩ አመንጎ አምላኽን አዳም እንታይ መጽዩ ሓደ መጋረጃ መጽዩ አምላክ ክሪኦ ኣብ ዘይኽእለሉ ደረጃ ኮይዱ ማለት እዩ አምላክ ሽኡ ውጽእ ምስ ፈለስ አዳም የለን አዳም አብያ ኣለኻ ኢልዎ ቀዳማይቲ ዝደልዮ የሉ መስርዕ ማለት እዩ ኣብ ዘፍጥረት 3 አዳም ከዓ ድምጽኻ ሰሚዕ ኣለኹ ጥራይ ስለዝኾንኩስ ተሓባእኹ ኢልዎ ረይዎ ሕጂ አምላክ ንአዳም ዝደልየሉ መገዲ ማለት እዩ
تخلقتي معرف انت دا عبي كلتا عبيتي مغيروي زنغركم زلخم تخلقت جن زيابير نود سب حدش كدان بخريستوس غيرو سنتا غيرو مخنياتو بخريستوس غيريو نتي امونغونان كل حاتوس كبر املاح سينو زبلو ነገር እቲ መጋረጃ ከፍርሶ ዝኽእል ጥሉዕ ምንታን ክኸውን ንኣምላኽ ምንታን ክንሪኦ ሓደ ብምንታይ ደሊና ብክርስቶስ ገይሩ እንታይ ገይርዎ ነቲ ዝወደቐ ሰብ እንታይ ገይርዎ በጃ ሂቡ እንታይ ገይርዎ ኣምፂዎ ሕጂ እታ ምድላይ ትብል ቃላት ሕዋተይ ጽቡቕ ጌርና ከንያ ይደሊ እታ ኣብ ውሽጢ ራስ ንደልዮ ነገራስ እንታይ እዩ sometimes ድሌትን ትምኒትን ድሌትን በበይኒ እንደልዮ ነገራት ዋጋ ዘኽፍል ነገር እዩ ትደልዮ ነገራት ዋጋ ክፍለካ እዩ ክደሊ خلخاس እስኪ ካባኻትኩም ሲ መን ኣሎ ብፍላይ ክቡር ነገር አገዳስ ነገር ጠፊዎ ወይ ካ ውላድካ ጠፊካ ከመይ ዓይነት አደላያ ካትደልያ ከመይ ዓይነት አደላያ ትደልያ ውላድካ ጠፊካ ሲ ከመይ ትደልይዎ حسابك على ذكرني ودي أول أبجزها صور مش يقولوا دقها تاي تخون أغلى صبب بلاك قال أتيم كيخون بملو لبخا خاص تدلي تمدلاي كل أكلاتنا انتاي زغبري دواسي مخنياتو بيد كان تاي تغبريخا تدليخا بإنت كان تاي تغبريخا تدليخا حدا غزي تنبركي كان تاي تغبريخا حتى أتي خيكون اللي كان تاي تغبريخا تدليخا حنسخا أول كان تاي تغبريخا تصويخا تدليخا كل أكلات كاس انتاي زغبري يدليو نيناي نتيجة أفعاك نجر أنا نسخاتكم نتيجة نايو زلنا كريستنا كمي جينا ندليو خمزلنا أباين أباخاتكم تراف عملاق كا يريو كمي عينت دليتنا ندليو زلنا عملاق بمولو لبنا عينا خندليو زلنا كمزي زبالكم ولاركات أفيسي هذا متيسي بتي تفيلون دابلكاس لبخان حسابكان كله تتحيسك خلاص شاين ستين تزبلكاس تايب لك تايب بالكم تايب جبركم التسب تايب جبركم وفوهي تزارو أو حزوا ده أو حزوا جن كتجبروا خمس دليهم على مالتي رديهم من لهم هجي imagine ريوا أب كبير كونتات كلا خاسي ودخان دار لخايا خلا خاسي نشتي شاين تيلي كاسي سألوا فواتي نتسبتي دحر انتاي قمت محاكمو فلوس نغري مالتي اب كله زلو نغري مالتي كان نايتسب رهره نايتسب تاي مخانو دحريو نت بزعبات السبسي زمان كامل انتاي خاتغبرو كندك چكن يا خاتبلا مش كان نايتسب كند ابتناتكا بوتا اتيو نت تطفعكا كند زدلي نسو نتواغا حابه زغبرو نغرات አኻደ ሰንበድ ነገሪ ዋታይ ሰምቱ መንግስት አምላኽ ንደልዮ አደላለያ ከምዚ እንተ ዘደሊናዮ ንአምላኽ ዝረኽቦ ሰብ የለ አምላኽ ናይ ፕሪንሲፕል አምላኽ እዩ ንአምላኽ ደሊኻን አምላኽ እንታይ ኢልዎ ሰለስተ ሕግታት ይዎም ኣብ ማቴዎስ ክንሪኢና ድለዩ ኣብ ማቴዎስ 7 ሓበበለይ ኣብ ማቴዎስ 7:8 ካብ 7 ክሳብ 8 أماتي شوعته كاب شوعته كسب شمون تزلع. زلمنا كله يقبل يو زدلي دماي يركب مع زوق حكوا حزب بلون يغفت له يمو لمنو يوهبكم دلي ترخبو مع زوق حكوا حبلو يغفت لكم يو. Thank you. ثلاثة برينسيبل هو ماله. زلمنا انتهي قبري. زدلي انتهي قبري. فحزب بلنت هاي قبري هواتي فتينا صلينا نعمله لما تنزل لنا ينا نرخوا عدلالينا كنقير كنكلالنا كم تزبلكم كدلي انا لو خباتكم انا
أملاح زرد مالتك أملاح ردانا نعين أخذكم ودخاسي example كم زحلكم إليكم عبد درجة بتصبوا عبد ودخون زبالكم من البات ترس لزبالكم ودخان تخوين السب جب جنزم تتأفي كاسي وي دحين تتوقع خايل شلالي بلا كايسب وي جنزم تأفين أنت الكاس أوكي رماي دحين مش عليك عقل يبلو يتسب ذكرني عدل علينا خنكير سلز دلوخي تسي خذكري زي أورجان خنجزسي عب دا أورجان كينا كذا كرو دلي عمي حجي خريا خلنا مالتي جي شان حموشة متينا جزينا أنا خيدك بانكي كلتش حيزة مسيس شان حموشة متين كفيلاس ولا عقي فنيرس كاب جباي وديعة تا حموشة متين مسبوستا سبيلن حق تعيش كي ناس وي دسو تا بوستاس دربيا له حموشة متيليس هوي نامس ناس نتسمى صحتنا ناس ندق لنا عدل علينا قناتيناتو حدي نيرو هوي بكذا دفوق الناس كنا ريوا كسب تدلي كسب ترخبو انت تقبر عليك كسب ترخب كاي انت تقبر عليك هجي عدل عليها نتي ترخبو ነገር እሱ ውጽኢት ካይ አይ ክላ በቃ ደሃን ዳይናስ ገዲፍና ይኬና ሐሳብ የተረዲኸው ማለሁ ከሆን ዝግቦ ግን ታይ ነይሩ ክሳብ ትረኽቦ ምክንያቱ አባ ስለ ዝወደቀት ወይስ ወሲድዋሎ ወይስ ወሲድዋ ይዘሎ ካለ ዝወስዶ የለን ክሳብ ትረኽቦ ዋላብታ መጽሐፍ ቅዱስ ክንድሪያይና ክሳብ ማዓሰኻ ትደሊ ክሳብ ትረኽቦ ተማዋቲ ክሳብ ትረኽቦ ደለይዎ لا يا تي هجي مسيات اللي تحسبت بزعبا مدلاي تبل حسابيا جين عدلا لاينا كنفلطينا ولا بصراحنا جيريوم اب فيرجين فالي زي هوتيل يخمش فلا ايربورت خدو سبات بزناي سترايك كلتور حجيرو مالو تجاجي سلسته ورحي انتي طلب جيرو مالو دخونه طلب جيرو مالو نساتو يا باي زخونسي ازي جبرنا يلو مالو تمالس بزعبازي خسلاسل خلاص زيوم سبات سامع عسيم سترايك وصيم زلو حسابتي حساب ما حساب اتي طلوم زملسلوم غداي ايوم زعات سترايك كلتا ور وصيم አለው ለይተም ማዓልተኔ ሚቃየሪም ያ በግም ቀድሜያ በናተይ ይበዝህ ይልዋሎ ጽቦ ግን እንታይ ይገብሩለው حساب ساعات زيا ليتم معالتن طرعان يقبر الله مستمل سلم تايخ قبريم بك بوتوم خوريم هواتي اتدحاسكم مو زلوكم مو نقرات كساب زي حاسكم مو دو ايتبالو مخنياتو نعملاخ مدلاي زبالو نقرات انتداريخم مو بمولو لبخان بمولو حيلخان اكزيابير عملاكا دلائي إلوه ስለዚህ ዋላ በማቴዎስ 6:33 ግዛረብ ዘሎ ቅድም መንግስት አምላክ እንታይ ይበሉ ጽድቅን ድለይ ጽድቅን ደልዩ አደላለያ ከመዩ መንግስት አምላክ ነደልዩ አደላለያ ከመዩ ስለዚህ አምላክ ናይ ፕሪንሲፕል አምላክ እዩ አደላለያ ንአምላክ ትደልይዎ ዘለኹም አደላለይ ናታትኩም አደላለያ التان نبرا زلنا نبرا كمتي عدلالاينا هنا دليتي كوص قالو دليتكم كوص خلالو دليتنا زبزح غزي اب حلمنا نبر حلمو تمنيو واغا يخفلكم ني اكيد عبارات كدقسكاس ودي كمز برجا كمحرلي طبايو كمزخون ابزا يونيفرسيتي خاطو تمنيو ويكع منفسا هيوت بطعامي حيالات كينكم برتعات كينكم عغاننتن حموماتن فويسكم بقى وانجيل كله اسراصيهم تمنيوا واتي كابتا ارات مسوردكم وديا واغا يكفلكاني قبلكم الله ندليو زلنا عدلاليا حجون كنقير كنكلالنا دقنا كمحارون تدادلينا بمنفساو هيوت نعملاخ بمفرح ندليون تدا كوي ناس نمدلاين تادليكاي كم تعذبلكم بقرخ انت تقبر كيدا لك ابي ابتي كد
تدليو زلخا بوتا منتان كم حرول كان تدا دلي خاسي انت تقبر عليك ብዙ ስለንሪዮ ዘለና ማለት አደላላይና ሲረሳስ ደላላይና ወደኻ ደቅና ወይ ድማ ገዛ ርእስና መንፈሳዊ ህይወት ብርቱዓት ክንኮን ነደሊ ግን ንአምላኽ ነደልዮ አደላላያ ግና ከምቲ ንምንዮ አይኮነን በሐሳብ ጥራይና ነደልዮ በእምሮ ጥራይና ነደልዮ ምድላይ እንታይ የደሊ ይብላለሁ ዋጋ ይከፍል እዩ ተንበርኪካ ትደልዮ ይኻ ክብርታት ናይ ገዛና ብውልቅና ንኹን በህብረት ይኹን ቤተ ክርስቲያን ይኹን በሃገር ይኹን በህዝብና ይኹን ብዙህ ዝጠፋዕና ነገራት አሎ ግን አደላላይና ግና ጽቡቅ አይኮነን አደላላይና ግና ጽቡቅ አይኮነን ሰሚዕኹም ትፈልጡ ብዙሓት አቤተይ ሰላም የለን ሰሓቅ ካብ ጠፈእስ ክነ ይሩ ይብለካ ታይብላሎ ሰሓቅ ካብ ጠፈእስ ክንደ ይሩ እላል ካብ ጠፈእስ ክንደ ይሩ እንታይ ይሩ ለማለት ጠፊሎ ብላሎ አጥፋይ አካል አሎ ማለት እዩ ስለዚ ልበይ ልብኹም ነቲ ዝጠፈአ ክሳብ ዝረኽቦ አነ ግና እንታይ ይገብርኔ አይደቅስኔ ነቲ ዝጠፋአኩም ነገራት ክሳብ ትረኽብዎ ክሳብ መዓስ ክሳብ ትሕዝዎ ክሳብ ትረኽብዎ ክትስኡ ክትኽእሉ ኣለኩም ክንትስእ ኣለና ጠፊንሎ እንተዳ ኢልካ ኣብ ቤትካ መንፈሳዊ ህይወት ጠፊንሎ እንተዳ ንብል እንተኾይናስ ስለዚ ኻይ አዳም ምስ ጠፈአስ እግዚአብሔር አብያ ኣለኻ ኢልዎ አጥፊዎ ሓደ ነገር ዋተይ እንደይ ዝጠፋዕና ነገራት አሎ ክንደይ አሎ ዝጠፋዓኩም ነገራት አደላላይኩም ቀይሩ ከመይ ትደልዮ ከም ዘለኩም ፍለጡ ከመጠን አምላህ ደማ ከመጠን ጠፋዓካ ወይካ ከመጠን ህጂ ሰለስተ ፍሪ ንምድላይ ዘለይካ ነገራት አሎ ሓደ ጠፊን ትብሎ ነገራት ተውጅ አለካ አነሲ አዳልይኒ ክብለኩም እንተዳ ኮይነሲ ብዛዕባ እንታይ ከተዳልየኒ ዘለኻ ጠፋዕና ነገር ክነግረካ ክኸላለን አነሲ ወደይ ጠፊሎሞ አነ በደቀ ከምሳኩም ምክንያቱ አባይ ቆርብ ትር ትብለኒ በራት ገንዘብ ተሪኻ ተምጽሆይ ትብሉኒ መጀመርታ ነቲ ዝጠፋዕኩም አዋጅ አውጅሉ አነስ እዚያ ጠፊአትና ላበሉ አቤትና ይኹን እዚያ ጠፊአትና አላ ንምጥፋዕ ከም ዝጠፋዓሃ አፍልጦ ክትህቦ ክትክል ኣለካ ሽኡ እንታይ ትገብር ንምድላዩ ቀሊል አነ ብዛዕባ እንታይ ዝደሊ ከነገርኩምሲ እንታይ ልኩም ከዳልዩኒኹም ዋላ ሓንቲ ልኩም ከዳልዩኒኹም ነከተዳልዩኒ ግና አነ እዚ ጠፊኒ ክብል ክላለኒ ሽኡ ነቲ ዝጠፋዓነ ድማ እቲ ዝጠፋዓካ ዋጋኻ ክትፈልጦ ክትክላለካ እንታይ ጠፊካ ዋጉስ እንታይ እዩ ዋተይ ኢዝናይ ዘለና መንግስቲ አምላኽ ቀሊል አይኮነን ስለዚህ ካብ ቀዳማይ ቆሮንጦስ 4:12 እንታይ ሎ ከምኡ ድማ ንስኻትኩም ንመንፈሳዊ ውህበት ንቀነው ካብ ክነስኹምስ ንምህናጽ ማሕበር እዛት ክትኮኑ ድለዩ እንታይ ግበሩ እዛት ክትኮኑ ንመንፈሳዊ ንምህናጽ ማሕበር ዝኸውን እዛት ክትኮኑስ ድለዩ ድሌታትናስ እንታይ እዩ ሕጂ አነ ደለያ ዘለኹስ እታ ምድላይ ትብል ቃላት አባና ክስረጽ ኣለዎ ብኸመይና ንደልዮ ዘለና ንአምላኽ ከመይና ንደልዮ ዘለና ስለዚህ ኻ መጀመርታ መንግስቲ አምላኽ ጽድቅን ድለዩ ኢልዎ መንግስቲ አምላኽ ጽድቅን ድለዩ ኢልዎም ብድሕሪ ግና እዚ ክኾነልኩም ኢልዎ ዘይደለ ዘይጠፋዕካ ነገር ከመይ ጌርካ ትደልዮ አይጠፋዕኩም አይደልየኹምዎም ስለዚህ ኢልዎም እንተ ዘይጠፊካስ ክደልይ ከለኻ መጀመርታ ንክደልይ ዝጠፋዕካ ክኾን ኣለዎ አነስ ጠፊንሎ እዚ እንተ ዳይልካስ ሽው ምድላይ ትጅምር እቲ ዝደለየ ድማ ይረክብ እንተ ዘይጠፋዕካ ግና ብምንም ተአምር አይደልይዎንኹ
ስለዚ ዝጠፍዓና ነገራት ኣሎ ካባይን ካባኻትኩም ብዙሕ ነገር ዝጠፍዓና ኣሎ ከም ውልቅና ዝጠፍዓና ነገር ኣሎ ከም ቤትና ዝጠፍዓና ነገራት ኣሎ ከም ሕብረት ዝጠፍዓና ነገራት ኣሎ ከም ሕዝቡን ዝጠፍዓና ነገራት ኣሎ ስለዚ ሰምዖ እንተዳኸንኩም ኣቦታትና ወይ ከዓበይት እንታይ ይብሉ ቀደም ነይሩ ምክብባር ቀደም ነይሩ ምግዝዛዕ ቀደም ነይሩ ፍቅሪ ይብሉኻ ሕጂ ግና እንታይ ኮይኑሎ ጠፊሎ ቀደም ነይሩ ሓወይ ሓወኻ ይብሉ ሓቀይደ ሕጂ ግና ጠፊሎ ይብሉ ስለዚ ጠፊሎ ትብል ቃላት ሓደ ነገር እንታይ ገይሩሎ ማለት እዩ ሓደ ነገር ኣትይሎ ስለዚ ነቲ ዝጠፍዓና ነገራት ብሓደ ልቢ ክንትስቀሎ ክንከል ኣለና እንታይ ጠፊና ኣሎ ኣነስ እንታይ ጠፊኒ ኣሎ በሉ እስኪ ዓበይተይስ እንታይ ጠፊኒ ኣሎ በሉ ኣብ ሓዳረይስ እንታይ ጠፊሎ በሉ ኣብ ሕብረት እንታይ ጠፊኒ ኣሎ በሉ ስለዚ ክላ ቀደም ነይሩ ጠፊኡ እንዳተባሓለ ይኽየድ ስለ ዘሎ እዩ ቀደም ነይሩ መንፈሳዊ ቀደም ነይሩ መዝሙር ይብለካ አቀይደ ቀደም መዝሙር ሕጂ ከንታ ኮይኑ ጠፊሎ ስለዚ ንክብሪ ኣምላኽ ክንመልስ ክንከል ኣለና ንኣምላኽ ክንደልዮ ክንከል ኣለና ንኣምላኽ ክንደልዮ እንተዘይክኢልና ኣደላላይና ክንቅየር እንተዘይክኢልና ከምታ ዝበልክኹም ዝጠፍዓኩም ብሙሉ ሓይሊ ኮይንኩም ትደልይዎ ምክንያቱ ዋጋ ናይቲ ዝጠፍዓኩም ብፍላይ ድማ ናይቲ ዋጋ ዝጠፍዓኩም ነገራት እንተዳ ተረዲእኩሞ እጅ ሳምታይምስ ከም ዝበልክኹም ሓደ ግዜ ዋጉ እንተዳ ዘይርዳእካ ኮይኑ ሸለሊኻ ትብሎ ድሓን ኢልካ ትገብሮ ግን ዋጉኡ ዝጠፍዓና ክቡር ነገር እዩ መንግስቲ ኣምላኽ ጽድቅን ድለይ ኢሉና ጽድቅ ኣምላኽ ክንደልዮ ክንክል ኣለና ንጽድቂ ክላ ቅድስና ቀደም ነይሩ እንተዳ ዝብል ኮይኑ ሎሚ ዘበላሾ ነገራት እንታይ እዩ ንዑ ክደሊ ክንክል ኣለና ንትምህርቲ ክንደሊ ክንክል ኣለና ንኣምላኽ ክንደሊ ክንክል ኣለና ንቃል ኣምላኽ ክንደሊ ክንክል ኣለና ከም መጠን ዝደለናዮ ከምኡና እንረኽቦ ስለዚ ዘይደለየ ክረክብ ኣይከልኒ ሕዋተይ ኣምላኽ ኣቦትዩ ስርዓት ኣለዎ ድለዩ ክትረኽቡ ኢኹም ኢሎም ኳሕኩሕ ክፈተልኩም ኢሎም ለምኑ ትረኽቡ ኢኹም ኢሉና ዘይለመንካይ ትረክብነኻ ደይ ኳሕኳኻይ ክፈተካን እዩ ደይደለኻዮ ኣይትረኽቦን ኢኻ ዘይደለኹም ኣይትረኽቦን ኢኹም ኣነ ይረኽቦኒ ንስኻትኩም ኣይትረኽቦን ኢኹም ስለዚ ብሙሉ ልብና ብሙሉ ሓይልና ብሙሉ ነገራትና ንኣምላኽ ክንደልዮ ኣለና ከምቲ ዝበልኩኹም ውላድካ ጠፊኡ ስራሕ ትኸይድኻ ኖ ኣይከየንኻ ምክንያቱ እቲ ካብቲ ስራሕ ዝዓበይ ውላድ ስለ ዘሎ ንኡ ንምድላይ ብሙሉ ሓይለይ ድወፅእ ብሙሉ ቀልበይ ድወፅእ ካልእ እዝኒ ክሰማ ኣይክእልኒ ኣብዚ ሰዓት እዚ ጸልዓይ ከምኡ ዝገብረና ዘሎ ምጽዓት ንብላ ኣለና እግዚአብሔር ዝመጽኣሉ ሰዓት ኣይንፈልጥና ንብላ ኣለና ንስኻትኩም ግና ተዳለውኻ ይብለና ኣሎ ነገር ግና እቲ ንደልዮ ኣደላላይና ግና ንስኻትኩም ትፈልጥዎ ኣነ ይፈልጦ ኩላትና ንፈልጦ ኣምላክካ ፀቢቆ ይፈልጦ ስለዚ ኣደላላይና ክንቅይር ኣለና እንዳነባዕኻ ትደልይኻ ተንበርኪካ ትደልይኻ ውይ እንዳበልካ ትደልይኻ ጥራዕ እንዳገበርካ ስለዚ ኣደላላይና ክንቅይር ኣምላኽ ይደልየና ኣብ ሉቃስ 15 አንብበለይ ካብ 1 ክሳብ 10 ዘላ ካብ 1 ክሳብ 10 ዘላ ኩሎም ተገውትን ሓጣንን ክሰምዕዎ ናብኡ ቀረቡ ፈሪሳውያንን ጸሓፍትን ድማ እዝስ ንሓጣ ዳ ይቅበል ምሳታቶም እውን ይበልዕ ኢሎም ኣግሮምሎም
እዚም ምስል እዚ ከዓ መስል ኣሎ ከምዚ ኢሉ ከፋኸትኩም ከሚእቲ ኣባጊዕ ዘለዎ እሞ ከባኣታትን ሓንቲ እንተ ጠፍኣቶስ ነተን 99 ኣብ በረኻ ዘይሓድግ ክሳዕ ዝረኽባ እውን ነታ ዝጠፍአት ክደሊ ዘይከይድ እንተዋይ ሰብኣ እዩ ምስ ረኸባ ከዓ እናተሓጎሰ ኣብ መንክቡ ይሕንግራ ናብ ቤቶም ምስ ተመልሰ ድማ ንዕሩኹን ንጉረባብቱን ብሓደ ፀዊዑ ነታ ዝጠፍአትኒ በጊዒ ረኺበያ እሞ ምሳይ ተሓጎሱ ይብሎም ከምኡ ከዓ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንስሕ ሓጥእ ኣብ ሰማይ ሓጎስ ክኸውን እዩ እብለኩም ኣለሁ ቴንክ ዩ እግዚአብሔር ባረክ ኣብዚያ እንታይ ይዛረቦ ኣሎ ብዛዕባ ዝጠፍአ ኣባጊ ዝምስለሎም ኣሎ ብዝኾነ ኣብቲ ወንጌል እንተዳሪኹሞ ኢየሱስ ክርስቶስ ምስ መፀ ኣብ መጻጹስ ናመን ይመጽ ኣብቶም ዝጠፍኡ እዩ ኣይጠፋእኹ እንተዳ ኢልካኒ ንሱ ግዴቱ ይኮነን ንሱ ግና ናብቶም ዝጠፉ ኣባጊ መጻኺ ኢሎም እቲኦም ፈሪሳውያንን እቲኦም ኣለና ዝብሉ ወይ ከዓ ናይ ኣምላኽ ሰባትና ንብሉስ ጠፊኹም ኢኹም እንዳበሎም እንታይ ብሎም ነይሮም ኖ ናስ ኣይጠፋና ናስ ዘርኢ ኣብርሃም ኢና ይብልዎ ኣይጠፋእኻ እንተዳ ኮንካስ ኣይጠፋእኻን ንሱ ግና እንታይ ኢሎም ናብቲ ዝጠፍአት በጊዒ ዝኸይድ ኢልዎ እንተ ዘይጠፊእኹም ከም ዝጠፋእኹም ሪኮግናይዝ ተዘሂብኩሞ ኣምላኽ ኣይድህነኩም ጠፊእ ኣለኹ ስለዚ እንታይ ኢሎም ካብቲ ሓንቲ ትንሳሕ ይዝደሊ እታ ዝጠፍአት ዋላ ኢየሱስ ክርስቶስ ክልእኾም ከሎ ንደቂ ነቲኦም 12 ሐዋርያት ክልእኾም ከሎስ እንታይ ኢልዎም ኪዱ ነዚኦም 12 ካልኣኹም ከምዚ ኢሉ እውን ናብቶም ጥፋኣት ኣባጊ ቤት እስራኤል ዳኣ ኪዱ ናበይ ናብቶም ዝጠፍኡ ዋተይ ከም ዝጠፍኣኩም እንተዳ ዋላ ኢየሱስ እኮ ነቲኦም ዝጠፍኡ እንታይ ገብሮም ነይሩ የድህኖም ነይሩ ነቶም ዝቕበልዎ ንሱ ከዓ ብሓይጣትኩም ክትሞቱ ኢኹም ኣብ መንጎ ኣምላኽን ኣብ መንጎኹም ዘለዎ ኣነ እንዳበሎም ከሎሲ ንሳቶም ግና ንስኻ ይኮንካ እንካ ይብልዎ እቲኦም ዝተቐበልዎ ብስሙ ንዝኣመኑ ውሉድ ኣምላክ ክኾኑ መሰል ሓቦም ዝበልዎ ቃል ንሱ ነቲ ደልዩ መፂኡ ንሳቶም ካ እንታይ ነይሮም ኖ ነና ከምኡ ይኮና ንብልዎ ነይሮም ንሱ ካ እንታይ ይብሎም ነይሩ ነቲኦም ዝተቐበልዎ ነቲኦም ዝጠፍኡ ስለዚ ከዓ ነቲኦም ሐዋርያት ክዛረቦም ከሎ እንታይ ኢሎም ኪዱ ኢልዎም ናብቶም ጥፋኣት ኣባጊ ኪዱ ኢልዎም ምድላይ ኪዱ ሕዋተይ ምድላይ ክንደልዮ ክንክል ኣለና ኣደላላይና ክንፈልጦ ክንክል ኣለና ስለዚ ኢየሱስ ክርስቶስ ነቲኦም ዝጠፍኡ ዳ ይደሊ እምበር ነቲኦም ዘለዎ ዋላ ሓንቲ እንተ ዘይጠፊኻ ዋላ ሓንቲ ስለዚ ኪዱ ኢልዎም ስለዚ ካቲ ኢልዎም መን ኣሎ ካባኻትኩም ኢልዎም ካብ ትሚቲ ኣባጊ ዘለዋ እሞ ካባታተን ሓንቲ እንተጠፋኣቶ ነተን 99 ኣብ በረኻ ዘይሓድግ ክሳብ ምንታይ ክሳብ ዝረኽበዎ ነታ ዝጠፍአት ክደሊ ዘይከይድ እንተዋይ ሰባ እዩ መን ኣሎ እስኪ ሰባ የልዎ ነታ ሓንቲ ነይቲ ነታ ሓንቲ ነታ ዝጠፍአት ዋተይ ንሽተይ ነገር ትኩን ኣብ ቤትኩም ዝጠፍአት ኣብ ህይወትኩም ዝጠፍአት ንምድላይና እንተስእ ንሽተይ ነገር ትበሃል ነገር የላን ዝጠፍዓካ ነገር ተዳሃልዩስ እንታይ ገበርዎ ክሳብ ትረኽብዎ ክሳብ ማዓስ ክሳብ ትረኽብዎ ተማሃሮውን ኣሎ ኣብቲ ትበፅሕዎ ደረጃ ክትበፅሑ ትደልዮ ዳ ኮይንኩም ነቲ ትደልዮ ነገራት እንታይ ገበርዎ ዶክተር ክኾነ ኢልካ ትደሊ ንዖ ክትረክብ ግና እንታይ ለይካ እዩ ፃዕሬት ለይካ እዩ ክደልዮ ለካ ክትስቕ ክትክላለካ ክተንብቦ ለካ ሽኡ ነቲ ዝደለየ ሰብ ከዓ ናብቲ ዝበፅሕ ይደሊ ወይ ከምዚ ይደሊ ኢልካ እንተዳኺድካስ ትምኒት እያ ተመነይ ዋላ ሓንቲ ኣይፅግመውን እዩ ሕጂ ኣደላላይና ስለዚ እንታይ ኢሎም ነቲ ሓንቲ ዝጠፍአት ኣባጊ እንታይ ክገብር ነታ ክሳብ ዝረኽባ ድማ ነታ ዝጠፍአት ክደሊ ዘይከይድ እንታዋይ ሰብኣይ እዩ ምስ ረኸባ ድማ እናተሓጎሰ ኣብ መንኮው ይሕንግራ ዋተይ ዝጠፋእኩም ነገራት ክትረኽቡ ከለኹም ከመይ ከም ትሐጎሱ ትፈልጡ ዲኹም ብጣዕሚ ኢኹም ትሐጎሱ ነገራት ጠፊእኩም ምስ ረኸብኩሞስ ትሐጎስ ኢኹም ዋተይ
ህይወትና ክንሪያ ይደልያ ኣለኹ ኣምላኽ ክንሪያ ክሳብ ንረኽቦ ኣገልግሎት እውን እንተደለናው ክሳብቲ ንበጽሖ ክንከይድ ክንክል ኣለና በድሕሪውን ኢልዋይ ታ ሸሞንታን ብበለይ ኣባኸላ ማለት እያ ወይስ አየነይቲ ሰበይቲ እያ 10 ድሪም ዘለዋ ሓንቲ ድሪም እንተ ጥፍኣታ መብራህቲ ዘይተበርህ ቤታውን ዘይትኮስትር ክሳዕ ትረኽባ ፀቢቓ ዘይትደሊ ምስ ረኸበታ ድማ እታ ዝጠፍአትኒ ድሪመይ ረኺበያ እሞ ምሳይ ተሓጎሳ ኢላ ንዳኖታታን ንጎረባብታን ዝፅውዕን ከምኡ ድማ ብሓደ ዝንስሕ ሓጥእ ኣብ ቅድማ መላእኽቲ ኣምላኽ ሓጎስ ይኸውን እዩ ብለኩም ኣለኹ ስለዚ ብዛዕባ እታ ሰበይቲ ካዛረባ ኣሎ እታ ሰበይቲ እንታይ ዝግበታ ወይ ሳይንስ ሰበይቲ እያ 10 ድሪም ዘለዋ ሓንቲ ድሪም ተጠፋዕታ ይደልያ ሕዋተይ ሚቲ ክሳብ ዝጠፋእኩም ኣይትፀበይዎ ሓደ ግዜስ ብሙሉ ክሳብ ተወደቕ ትጠፍስ ኣይትፀበይዎ ሓንቲ ጠፊያትካስ እዚያስ ጠፊያት እንበልዎ እጅ ካልኩሌሽን ክትገብሮ ስለደለኹ እየ እንታይ ጠፊን ኣሎ ኣባይስ እንታይ ጠፊን ለይልኩም ካልኩሌሽን ግበሩ ይሁዳ ክሳብቲ መወዳታ ዘጥፈሲ ሰረቕ ነይሩ ምሽብ ሰረቕ ነይሩ ይኸ ሰረቕ ነይሩ ኣብ መወዳታ ግና ሂዝዎ ኸይዱ ክሳብ መወዳታ ኣይትፀበይዎ ስለዚ ኻዩ እታ ኢየሱስ ክርስቶስ ዝመጻላ መዓልቲ ትፈልጥዋን ኢኹም ዝብለና ሓንቲ ነገር ንእሽተይ ነገር ዝንዕካ መን ኣሎ ይብለና ሕዋተይ ኣደላላይናስ እንታይ እዩ ንኣምላኽ ንደልዮ ዘለና ኣደላለያ እንታይ እዩ ገሊኡ ኣባራት ኮይኑ ይደልዮ ሕብረት ይጸልዩ ማለት እዩ ሕብረት ጸልየኻ ከዓ ይከኣል እዩ ማለት እዩ ነቲኦም ንኣምላኽ ዝደልዩ እሱ ግና እንታይ ይገብረሎም ይርከበሎም ኣምላኽ ክርከበልና እንተዳ ደሊና ኣደላላይና ክንቅይር ክንክል ኣለና ከመይ ዓይነት ድሌትና ንደሊ ዘለና كم عينتنا أنا أملاح ندليو زلنا كم عينتنا نقال أملاح ندليو زلنا قال أملاح خنو كندليو كوت شجرنا لنا هكذا أملاح قال أملاح نمن باب نا أملاح قالوا كندليو استشجرنا لنا إذا قال أملاح ما أتينا يوفينا لنا كيد لنا يو نسود ما يركبنا ليه ስለዚህ ኣደላለያና ክንቅየር ክንክል ኣለና ንኣምላኽ ክንደልዮ ስለዚ ሙሴ ኢልዎም ንኣምላኽ ድለይዎ ኢልዎም እንተደለኹሞ ግና ንሱ እንታይ ክገብረኩም እዩ ክርከበኩም ብምድላይ ዋጋ ይኽፍለኩም እዩ ክደልዩ ከለኹም ዋጋ ክኽፍለኩም እዩ ሓደ ግዜ ሓደ መዓልቲ ያዕቆብ ንወዱ እንታይ ኢልዎ ዮሴፍ ወደይ ሕዋትካስ ጠፊኦም ኣለዎ እሞ ድሃዮም እንታይ ግበር ድለየለ ኢልዎ حكيده حوات كاس دايم في معلومه اسكي داي حوات كاغبر يلو يوسف دما انا داي حواتو كدلي مسكده انتي مسكده داي حواتو مخنياتو ابو بزعبا دقو شاقل كم زلو سلازي فلطه يوسف دما نت لاخسيزو سلازي خده داي حواتو كدلي مسكده حواتو غنا نابي وشي دمو ناب كبري ساغيرمو ناب كبري كما ساغيرمو حقدي ناب كبري ما صغيما كدليو وقت كدو خلهم املاح دما ناب كبري كساغركو حدا سب يدليو ناملاح نسو املاح حفكو بلاي حدا سب يدلي حدا غزيون كمو خينو السيز بحال نداويت انتايلو داويت وداي بزعبا دهواتكا እቲ ኣወግ ዘለው ደቅ ሕዋትካስ እንታይ ግበሮም ድሃዮም ድለየለይ ኪድ ኢልዎ ዳዊት ድማ ክደሊ ይምስከደ ኣቤሽሻይ መፀኒሕዎ ጎልያድ ፀኒዎ ነቲ ዘለማመዶ ኣምላኽ ናይ መወዳእታ መፈፀምታ ከብፅሖ ስለዚ ክደሊ ይምስከደ ዳዊት ድማ ጎልያድ ዝበሃል ድማ ኣብ ቅድሚ ፀነ حواتي واقع في الوضع حاول دايل ويشو حاولنا شوي
ሃው ቃሊልወይ እንታ ክትገብር መጽኻይልዎ አናሽወይ ንኣምላኽ ድለዩ ንኣምላኽ ድለዮ ሃውኻ ከናሹ እኳ እንተፈተነ ንስኻ ግና ናብ ክብሪኻ ስግረካ እዩ ምኽንያቱ ተስተለማመድካዮ ምን ለመማድ እትንለማመዶ ምን ለመማድ ንሱ ናብ ክብሪ ደሰጋግር እዩ ስለዚ ሃው ዳዊት ብምጽኡስ ንኦ ከደሊ ከም ዝኾነስ ሲተረዶን ዳዊት ግና ዳይ ሃው ከደሊ ይመጽ ስለዚ ኻ ዋላ እግዚአብሔር አቤል ከዛረበ ኸሎሲ ቃይል ኢሎ አቤል ሃውኻስ አቤል ጠፊሎ አሞንጎኻ የለን ጠፊሎ አቤል ዝባል የለን አታ አቤል ኢልዎ አሻ ዘረባ ኻ ተዛሪቦ አሻ ዘረባ አይንለይ አሻታት አይንኹ እሽነት ንግደፎ በሐቅንለይ نتلاقي وشتنا زي دلهم وخايت رخوانهم بيرت وديا زين دلنا يو عين ركبنا سلازي خا እግዚአብሔር አይሊሎ አቤሎ ሓው ሓቤሎ ኢልዎ ዳሓዩ ስለዚ የለ ዳሓዩ ጠፊሎ ኢልዎ ኣነ ዶ ሓላዊ ሓወይ አቤል ኢልዎ ለኪያ ቃይል እንታይ ገይርወይ ከዊልወይ አጥፊወይ አቢወይ ቃይል እንታይ ገይርወይ ቆሪጹ አጥፊወይ ቀቲሉ እንታይ ገይርወይ ሓቢወይ ዝሕባእ ግና ኣብ ኣምላኽ ኣይነበረን ሕዋተይ ክደልዩ ከለኹም ዋጋ የኽፍለኩም እዩ ንኣምላኽ ክደልዩ ከለኹም ኣብ ቤት ኣምላኽ ክትመጽኡ ከለኹም ክደልዩ ከለኹም እንታይ ትደልዩ ከም ዘለኹም ፍለጥዎ መጀመርታ እንታይና ንመጽእ ዘለና አንተ ይብላ ነይሩ ናምንታይና ንኣምላኽ ንደልዮ ዘለና ሓቀይደ ኣምላኽ ጎይታ ምስ ተቀበልኩም ንኣምላኽ ምስ ደለኹም ዋጋ ክፍለኩም ኣሎ ዶ ኣብ ቤትኩም ሕዋትኩም ኣሌትኩም ጎረቤትኩም ኣነ ጓ ፋዘረይ በዚ ክመጽእ ከሎ በዚ ንሰግድ ነርና እሱ ክመጽእ ከሎ በዚ ትወጽእ ዋጋ ክፍለካ ንኣምላኽ ከም መጠን ዝደለኻዮ ዋጋ እኳ እንተኽፈለካ ንሱ ንመን ከም ትደሊ ስለ ዝፈልጥ ኣምላኽ ድማ ክርከበኩም ኣምላኽ ዝርከብ ኣምላኽ እዩ እብለኩም ኣለኹ ብውልቅኩም ይኹን ዝጠፋዓኩም ነገራት ክሳብ ትረኽብዎ ምስ ኣምላኽ ተተሓሓሱ ኣነ ግና ክሳብ ዝረኸበካ ኣይገገድፈካን ይብልዎ ያዕቆብ ከንታይ ኢልዎ ያዕቆብ ድማ ምስ ኣምላኽ ተቃለሰ ይብለና ምሽ ኣነ ክሳብ ዘይባረካን ኣይገድፈካን ኢልዎ ክሳብ ማስ አይ ሓድገካኒ በቃ ደሓስኩሞ ነገራት ሓዝ ሕድግ ኣይተብልዎ ኣይነብሎ ንሓዞ ክሳብ ማዓስ ክሳብ ንጭብጦ ስለዚ ኣታ ዝጠፍዓታ ክሳብ ታይላቶ ክሳብ ትረኽባ ክሳብ ዘይረኸብካ እያ ደለዮ ሎሚ መጺኻ ለኻ ኣይተለወጥካን ጽባ ትመጽእ ኣይተለወጥካ ጽባ ይመጽእ ኣይተለወጥኩን ድሕሪ ጽባ ይመጽእ ኣይተለወጥኩን ድሕሪ ክመጽእ ኣይተለወጥኩን ድሕሪ ክመጽእ ክልወጥ ኣመወዳታ ኣነ ግና ንኣኻየ ክስዕብ ኣነ ግና ንኣኻየ ዝደሊ ኣነ ክሳብ ዘይረኽበኳ እንታይ ገብርኒ ኣይ ዓርፍኒ ኣብ ቤተይ ክሳብ ዘይነገስካ ኣብ ደቀይ ክሳብ ክብሪ ዘይረኣኹ ኣነ ኣይገድፈካን ይበልዎ ኣተሓዛና ንቀይር ከምታ ዝበልኩም ኣነ ንስኻትኩም ኣተሓዛና ኣምላኽ ይርዮ ኣሎ ሕዞ ንገርፎ በቃ ኣደላያና ፈልጠዩ ከርክበለ ንብል ቃል ኣምላኽ ከርክበለ ንብል በቃ ኣደላላይናስ ታሽም እዩ ዘሎ ሕዋተይ ኣደላላይኹም ቀይሩ ስለዚ ኻይ ድለይኒ ክትረኽቡኒ ኢኹም ዝበለ ክፈተኩም እዩ ዝበለ ለምኑ ክወሃበኩም እዩ ዝበለ ተመኒኹም በትምኒትኩም ክትከዲኹም ትምኒት ዋጋ ይኽፍለኩም እዩ ከምታ ዝበልክኹም ትምኒት በቲ ሓደ በኩል ሓይጣት እዩ ዝብሎ እሱ ይኮንኩ ዝብሎ ምሽ ሓደ ግዜ ጽቡቕ ተዛረብ ለካ ጽቡቕ ተዛረብ ትብል ዲኻ ምሽ ነቲ ትዛረቦ ነገራት ድለዮ ምዝራት ጥራይ ይኮነ ድለዮ ምዕዛዝ እንተዳ ዋጋ ምዕዛዝ
كندلي أخن كلنا مأزاز أنت تطفيها سنتاي قبر لنا كندلي لنا فقر أنت تطفيها أنتاي قبر لنا أبي الله تحفقري سلم أنتاي تطفيها ما نتفيوا بخما يتطفيها شو مسرخب كايا دما حقوس يخون sometimes زفرسك أزطفأ كنجرات كم تعزبلكم مسرخب كايا كم تحقوس عبيتنا زطفأ نجرات عندك سلو عندكس بك عندكس كساب زي رخبنا يا عندكس سلازي خا أملاح ناي برينسيبل أملاخي بك أبسكي 34 أساشدي شيء لهم استفاد زلك أملاح استفاد كدلي استبارت كملسيو تسبرت كزنن زحمقت كا كتصنع تسبهد ما زبرت أدقنا كتفيلو أملاح يسوس زمت استفاد كدلي واتي أملاح ناي فقد أملاخي ولا كم تزبلكم سي أنا سنابتهم زطفوا إيه زخير كيلو قال يوم مش سخامني خايبلوا نيرم أوكي يرتعهم يتفعنان باريو تايكونا نبلوا ننادك أبرهامي نبلوا أوكي زي تفعهم كانتاي نتيهم زطفوا نتيهم زدليوا نتيهم استقبلوا نسوقنا ولد أملاح كخونو مسل حوام سلازي خا أمونغو أملاخن أمونغو نان السندا يخوننا ما تعرق يزخوننا سلازي بعم بيسوس كوينا أنتي نقبر نعتو نوت سلازي خا مجدنا حق حيوتن عنيلو اتبعي زعتو نسو مجدنا حق حيوتن يلوم مجارجة عنيلوم أمونغو أملاخن أمونغو ين أنتي زلو عنيلو بريج عنيلو سلازي دلائي نكتراخبني خميلو واتي زيرا كرقصا زدلي نقرات انتدا حليوس كمينا ندليو كمزلنا كنفلت يدلي عمله كمينا ندليو ادما مموص رايت نوصر ادما ندا قصرنا ينخيدلو بحقي بلبنا خندليو نعملخ بلب خندليو بقى بلبي كم تعزبلكم كدلي خلخ كبر نجر بتعمي خالب بمولو حيلها هتدلي بمولو حيلها هتدلي بمولو حيلها ناي مدلاي بقعتها له مالتي ناي جن منصر تواغا سنتايو تدليو واغا سنتايو مخانو كنفلت سلازي ندليو زلنا سيبنا يا زلنا منغست املاخي نعملاخ بقى بمولو نليو نعملاخ دما نتا تدليو نفسي نتا صمأت نفسي انتي كغبراي سلازي املاخ قربا خلوس انتي غبرو دليو املاخ قرباي بايزوي املاخ تدلي زركبي سيلا يركبني املاخ تدلي خاي ترخوا املاخ انت زي دلي خاي كم جازبلك خونكم انت زي دلي خا اتركبناها مجمرتها خدلي عليك مجمرتها طفعك خونا له كدلي عليك تركبيها سلازي نتيوم تدليوم املاح زركب لهم مالتي سلازي املاح نجرات املاح ناي دليخا زركب املاخي سيلكا بعفكا نتزاربك نبراخا يكونن نتي نجرات بك كوفينا نرايو زي نجر طفياتن لامو نزي انت كغبره هواي قالوا لا يبلني كل جزء ما تخلاسي مصحف قدسن طراز نسكا مش خمس تبلنا يركا جيجن في خيال خا يبلني ريو جمرتها طراز مصحف قدس كم زي لي زخيد تعز ما مصحف جيجنا ريك الله خوت في خيال خا يا غداي يبلني جيجن ذكركو ነገራት ሲዩ ጠፋና ነገራት ብዙ አለው ነው መባለይ ብዙ ነገር ጠፊናለሁ በውልቅናውን ጠፊናለሁ በቤትናውን ጠፋና ነገር አለው አብደቅናውን ጠፋና ነገር አለው አብደቅኩም ጠፈ ነገራት እንታይ ተግበሩ አይትግደፉ ክሳብ ዚ ነገር ክሳብ ዘይረኸብኳ እንታይ ይገብርኒ አይዓርፍኒ ይበሉ አይተعرፉ ጠፊኩም ከሎ ሸለል አይትበሉ ሸለል እንተዳይልኩም ባዓገሩ ጥፍእ ክብለልኩም هذا معاتك ملاسي هذا معاتك ملاسي لكم دا تكبروا بقى يتبلوا تتطفى انا نغرات كنا انا كساب زدليا كساب زرخبا كساب معاسيلاتو
ክሳብ ትረኽቦ ድለይዎ ክሳብ ትረኽቦ ድለይዎ ህዋተይ ኣነ ንስኻትኩም ክሳብ ንረኽቦ ክሳብ ንሕዞ ስለዚ ያዕቆብ እንተዘይባሪካንስ ኣይሓድገካን ኢልዎ ክሳብ መዓስ በቃ ክሳብ መወዳእታ ሂዝዎስ ኣምላኽ ድማ ባሪኽዎ ኺዱ ህዋተይ ድሌታትናስ እንታይ ይመስላል ድሌታትና ደይኮንኩስ ኣደላላይናስ እንታይ ይመስላል ድሌታትና ብዙሕ እዩ ኣብዚ ብዙሕ ድሌት ኣለና ድሌትና ብዙሕ እዩ ከምታ እንቶይ ዝበልኩ ብዙሕ ትደልየኹም ብዙሕ ይደልየ ድሌት ግን ኣደላለያ ግን በበይን እዩ ድሌትኩም ማንም ኣያግተኩም እዩ ኣደላለያኹም ትወሳነ ወሳነ እንታይ እዩ ኣደላለያኹም ከመይ ነቲ ድሌትኩም ከመይ ጌርኩም ትደልይዎ እዩ ትወሳኒ ኣብዚ ምምፃእ ዋጋ ደኸፈል እዩ እንተዳ ኮይኑ ኣብዚ ምምፃእ ድማ ክብር ከም ዘለዎ እንተዳ ፈሊጥኩም ደቅናውን በክብሪ ከዓብዩ ብፍልጠት ብቃል ኣምላኽ ብኩሉ ከዓብዩ እንተዳ ኮይኑሲ ሰብ ስለ ዝሽገር ዘሎ እዩ ማለት እዩ በቲ ክመሃረልካ ትደሊ ነቲ ትደልዮስ እትከፍሎ ዋጋኻ እንተዘየለስ እንታይ ኣሎ ማለት እዩ ድሌት ጥራይ ኮይኑ ዝተርፍ ክትረኽቦኻ ኣይትጸበይዎ ኣይትጸበይዎ ኣምላኽ ከምታ ዝበሎ ቃል ኣምላኽ ድለዩኒ ክትረኽቡኒ ኢኹም ዝበለ ኣምላኽና ብምድላይ ዝርከብ ኣምላኽ እዩ ብምድላይ ዝርከብ ኣምላኽ እዩ ንድለዮ ጥራይ ስለዚ ኣደላላይና ክንቅይር ኣምላኽ ይደልየና እዩ ዋዛይ ንኹን በቃ ሓደ ግዜስ ከም በቃ ሸለል ከም ዝበልኩም ኩሉ ኣካላትና ይዋሳዕ እዩ እጅ ርሑቕ ዘሎ ስድራናስ እንታይ ይብልኹም ድሃዩ ኣጥፊዩ ይብለካ ምሽ ጠፊዩሎ ድሃይ ወደይ ይሰምዓኹን ጠፊዩሎ ሕጂ ብእዝና ህዋተይ ምጥፋ ብብዙሕ እዩ ጠፊእኻ ብድሃይ ድምፂ እንታይ ይገብር እዩ ጠፊኡ ሰባት ኣብዚ ቤት ምምፃእ ይጠፍኡ ኣነ ጠፊዮም ጠፊኻ ኣለኻ እንተይልካየስ ኣይጠፋኹን ኣለኹ እኮ እንተይልንስ ኣይጠፈን ሓቁ ከም ዝጠፍአ እንተፈሊጡ ጥራይ እንታይ ዝገብር መገዲ ክሕብሮ ከማ እንዳሓሰብኩስ ኣብ ስራሕናሲ ዋን ወይ ኣትያትና ኣብታ ኤርፖርት ዋን ወይ ታ ኤርፖርት መሳዕተና መፅያስ ኣንቲ ጠፊእ ከለኺ ዋን ወይ ይኺ ተበልኳስ ኖ ትብል ትመፅእ ሓደ ሓዲሙ ኸይዱ ዋን ወይ ዓምሲ ከም ዝጠፋእኸ ብፍለጢ ድሓርዋ እዚ እኮ ዋን ወይ እዩ ናኻ በቲ መኸድሲ ኢነ እንታይ ክገብራ ደው ኢላ ተመለሲ በዚ ተመለሲ ሽኦ ኦኬ ኢላ ዋን ወይ ምዃኑ ዝተበራበረት ተመሊሳስ ዩተርን ጌራ ተመሊሳ ኸይዳ ህዋተይ ከም ዝጠፋእኩም ተዘይፈሊጥኩም ኢሉ ዋን ወይ ተኸዲኹም ትጋጭኹም ሓደጋ ኣሎ ሞት ኣሎ ኣነ ግና ጠፍየ ኣለኹ በሉ ኣነ ግና እዚያ ነገር እዚያ ጎዲላትና ኣለ በልዎ ስለዚ ኣነ እንታይ ዝብል ዘለኹ ኣብዚ ቃል ኣርጊፀ ክዛረባ ድሌትኩምን ኣደላለየኹም ፍለይዎ ትደልይዎ ከመይ ጌርኩም ንዓኹም ድሌትኩም ማለት እዩ ድሌትኩም እየ ትብለልኩም ዘሎ ድሌትኩም ከመይ ጌርኩም ትደልይዎ ፍለጡ መንስያትካ ኣለዎ ትደልይዎ ነገራት እንታይ እዩ ብትምህርትኩም እንታይ ትደልዩ ብሉፃት ምሽ ከመይ ጌርኩም ትደልይዎኻ እዚ ድሌትኩም እዩ ኣደላለያኹም ግና ካብ ሕጂ ፍለጥዎ እቲ ትደልይዎስ ከመይ ጌርየ ክረኽቦ ኢልኩም ዋጋ ከም ዝኸፍል ክሳብ ትረኽብዎ ግና እንታይ ከይትገብሩ ኣይደቅሱ ኣብቲ ክትበፅሕዎ ትደልይዎ ነገራት ክሳብ ዘይረኸብክዎ ኣነ ግና ኣይዕረፍኒ ኣይትብል ከምቲ ዝበልኩኹም እዩ ወደይ ጠፊኡ ናይ ሻይንስተ እንተይልንሲ ፀላኢ ከምኡ ኢልና ዘሎ ባይዘወይ ክቡር ነገር ጠፊና ከሎስ የዘናጋዕና ኣሎ ኣብ ምዝንጋዕ ኢና ዘለና ክቡር ነገር ጠፊና ከሎስ ተዘናጊዕና ኣለና ተዘናጋዕና ተርክበሉ ኢኻ ይብለና ኣሎ ነገር ግና ኣነ እዚ ነገር ጠፊኒ ኣሎ ኣነ ኣምላክ ክብሪ ክሳብ ዘይተመለሰ ኣነ ግና ኣብዚ ደው ኣይክብልኒ ይበሉ ኣምላክ ክብሩ ክሳብ ዘይመለሰ ኣብ ቤተይ
ኣምላኽ ክብሩ ክሳይ ዘይመለሰ ኣብ ሕብረተይ ኣምላኽ ክብሩ ክሳብ ዘይመለሰ ኣብ ህዝበይ ኣነ ግና ንኣምላኽ ካብ ምድላይ ኣይቋረፅን እየ ነበሎ ትሪእዎ ዲኹም ክብርታት ናይ ህዝብና ዋላናትና ምሽ ብዙ ነገር ጠፊእና ምሽ ኣሎ ሓቀይደ ግን ኣደላላይና ከምኡ ኣይኮነን ኣደላላይና ከምኡ ኣይኮነን ዋይ ንምንታይ ጠፊሎ ክንብሎ ክንሓቶ ጽቡቕ እዩ ምጥፋእ ናቱ ናተይ ምጥፋእ ምዃኑ ክርድኦ ጽቡቕ እዩ ከም ሕብረት ከም ሕብረት እውን ብዙ ክብርታት ዝጠፍኣና ስለ ዘሎስ ከም ዝጠፍኣና ይንኺድ ንምለሶ ክብርታት ክምለስ ክህልዎ ኣብ መንጎኻን ምግዝዛና ክምለስ ክኽእል ኣለዎ ምትሕላይ ክምለስ ክኽእል ኣለዎ ከም ዝጠፍኦ ክጠፍእ ፍቓድ ኣይንሓቦ ንኣምላኽ ንድለዮ ስለዚ በዚያ ክውድ ይደሊ ኣትሪረ ክዛረባ ዝደሊ ግና ድሌትናን ኣደላላይና ንፍለዮ ዋጋ ንኽፈለሉ ዋጋ ይኽፍለኩም ኢለኩም ኣሎ ክደሊ ኸለኻ እንታይ ድለይካ እዩ ዋጋ ይኽፍለካ እዩ ትደልዮ ከምቲ ዝበልክኹም እዩ ኪድ ኢልዎ ተላይኹ የሱስ እውን እኮ ክደሊ ምስ መለ እንታይ ክፊልዎ እዩ እንታይ ክፊልዎ እዩ ዋጋ ክፊልዎ እዩ ኣቀይደ የሱስ ንዓና ክደሊ ምስ ኣቦ ከተዓረቐና ነቲ መጋረጃ ዝኾነ ነገራት ከዓልዮ ምስ መፀ ኖ ግና ዋጋ ኣኽፊላቶላ ክሳብ መስቀል ድማ እንታይ ጌራቶ እያ ዋጋ ኣኽፊላቶ እያ ክሳብ ማእስ ክሳብ መስቀል ነሱ ግና ነቲ ዝመፁ ዕላማ ስለ ዝፈልጥ ክሳብ መስቀል እውን ተዓዘዘ ይብለና ብደሙ ድማ እንታይ ገበረና ኣተዓረቐና ኣምላኽ ንዓይና ኣኻትኩም ደልዩ ረኺቡና ክነግረኩም ድሕሪ ግና ናተይ ናታትኩም ድሌት ጥራይ እዩ ዝውስን ድሕር ደጊሙ መፂኡ ክደለየና ኣይከየኒ ብቃሉ ገይሩ ደቀይ ተመለሱ ንኣይ ድለዩኒ ንገፀይ ድለዩኒ እዩ ዝብለካ መዘከርታ ዳ ይሂበካ እምበር ብድሕሪ ግና ናትካ ድሌት እዩ ኣነ ብዙሕ ሰብ ኣሎ ንዓት ብሎ ድሌቱ እንተዘይ ዋላ ኣብቲ ጥፉእ ወዲ እንተዳሪኹሞ በዚያ ክውዳእ ብዛዕባ እቲ ጥፉእ ወዲ እንተዳሪኹሞ ሲ እቲ ጥፉእ ወዲ እንታይ ገይሮ ኣብታ ኣንበብኳ ተህቲ ኣላ ብዛዕባ ጥፉእ ድዛረብ ወዲ ነቦ እንታይ ኢልዎ እቲ ዝግባእ ንሓበነ እሞ ክኸይድ ይበሎ ይብለና ኣባታ ታሪክ እንተዳሪኹሞ ሲ ዋይ ስለምንታይ እቲ ኣቡ ዘይደለየ ገለ ይብል ነይረ ኣቡ ክደልዮ ዋይ ዘይኸደ ምስ ዝኑ ምስ ሓብቱ ምስ ስልጣኑ ምክንያቱ ሓብታም ሰባይ ነበረ እዩ ዝብለና ምሽ ሓብታም ሰባይ ነበረ ወዱ ግና ኸደ ይብለና ኣቦ ደልይዎ ድዩ ኣይደለዮን ንኣምላኽ ኣይደልኒ ዝበለ ሰብ ኣይደልኒ ክሳብ ዝደልዮ ሽኡ እቲ ወዲ እንታይ ገይሩ ነገሩ ምስ ወደአ ጉዳዩ ምስ ወደአ ኣብ ትሕት ሰብ ምስ ወደቐ ጉስቁልና ምስ መጾ ግና ነቡ ክደሊ ጀመረ ሓቀይደ ታሪክ እሱዩ ኣቡ ደልይዎ ድዩ ኣቡ ይደልየ ሕዋተይ ኣነ ናተይ ናተትኩም ምስክር ኣምላኽ መቸስ ወጢጡ ካብ እዝነይ ኣብዚ የምፃእነኒ ዘምፆ ሰብ ኣሎ ድዩ ዘምፆ ሰብ የለን ኣነ ንስኻትኩም ኢና ደሊና ንወፅእ ኣነ ንስኻትኩም ኢና ደሊና ንወፅእ ምክንያቱ ስንታይ ማለት እዩ ስለዚ ኣቡሲ ዋይ ዘይደልዮ ዝኽሉ ዝናኸሎ ክንደይ ሽዱሽተ ወርሒ ፀኒሑ ምስ ጠፊዩ ኣመዲ ጠፊዩ ዋይ ወደይ ጠፊዩ ዲ ዋይ ወደይ ክደልየ ምዝንውስ ከይዱ ብዙሕ ክሰደድ ይኽእል ነይሩ ነገር ግና ዋላ እንተሰደደ ዋላ ገለ እንተሰደደ እቲ ሰብ ግና ክመፅእ ኣይኽእልኒ ይኽእል ኣይክእልኒ ኣይመፅእኒ ክሳብ በዓሉ ዘይመፀ ክሳብ በዓሉ ዘይደለየ ክሳብ በዓሉ ንቤት ኣቡ ዘይናፈቐ ክሳብ በዓሉ ገጽ ኣቡ ዘይናፈቐ ኣቡ ግና ስልዩ ምምላጥ ጥራይ ኣይቋረፀን ኣቦ ግና ፍቕሪ ነይሩ ኣቦ እንታይ ነይሩ ፍቕሪ ነይሩ
ብዛዕባ ትስጠፍእ ወዲ ኩሉ ግዜ ፍቅር ኣለዎ ኩሉ ግዜ ሓልዮት ኣለዎ እዚ ወደይሲ እንታይ ይኸውን ኣሎ ስለዚ ካምሽ ኢልዎ ኣምላኽ ፍቅር ኣለና ዋይ ደቀይ ዝብለኒ ዋይ ወደይ እዚ እንተትኸውን ጥራይ ዝብለኒ ኣነ ዳ ሓስፈልኩም ሓሳባት ምሽ ይብለና እቲ ኣነ ዝሓስፈልኩም ሓሳባት እኮ እዚ እኮ ወደይ ይብለኒ ኣነ ግና ነቲ ኣምላኽ ድሓስበለይ ሓሳብ ተመሊሰ ናብኡ ንምድላይ እንተዳመፅስ ኣገና ወደይ ኣነ እውን እኮ እሱ እየ ዝደሊ ኣነ እውን እኮ ንሱ ናተይ ትምኒተይ እዚ ናተይ ሓሳበይ ኣባኻ ዘለኒ ድሌተይ እዚ 3 ሰዓት ክወስደልኩም ኢለኩም እያ ውዴ ስለዚ ኣምላኽ ኣደላላይና ንፍለጦ ከምታ ዝበልኩም ትጥፍእ ወዲ ዓቡ ኣይደልየን ደልይዎ ዲ ኣይደልየን ዓቡ ኣይደልየን በቃ ንሱ በዓሉ ግና ንኣምላኽ ክደሊ ተመጽዩ شو انتايلو نابلبو مستملسه دما عبيت ابو انتاي كم زلو مسترده دما شو نبوي دا خدوي عبيت ابوي دما ولا ولد كو انت خزي خونكو كم تيم حدا باروت خون بك نابيت ابوي خيدي ابوي غنا انتاي كغبرنني اي كحفرنني تو هذا سراتنيا كغبرنني مسفله غنا عواتري ويهم قرابوريو عليتا بوريو كابرو كله عبود ما حقوس يبلنا سلازي خا بتحانت تنسا اب سماي انت ያለው ይብለና حقوس አለው ስለዚህ خايو مدላይ ዘልዮ ሰባት አምላኽ አይንደለና ምሽ ብለሉ አብዛ ሰዓት አምላኽ የለን ተዳይልካስ እንታይ ትብሎ ሰብ አምላኽ ከም ዘሎ ተደረዲ ወሲ መከራ ይስገቦ ይልዎ بدهري لك نسي زليني شلازي قصكم ملسو قصنا نملس قصيد ملس عملاخ نمدلاي نملس نتستفعكم كبرتات نملس طفينا له انا طفينا له ስለዚህ ነትጠፋና ክንደሊ አምላኽ ይደለና ስለዚህ በዚህ ሁዴ ድሌታትናን አደላላይና ክንፈሊ አምላኽ ይደለና አምላኽ እሙኒ አምላኽ ጻድቅ ስለዚህ ከመይን ደሊ ከመይን ታሽም ንገብር ስለዚህ ዳዊ 34:9 ታይሎ ነቴም ዝፈርህዎ ገለካ አይጎሎምኒ እዩሞ አቱም ቅዱሳን እግዚአብሔር ፍርህዎ ኮራኮር አናብስ ይስኑ ይጠሚዩን እግዚአብሔር ዝደልዩ ግና ሰናይ ዘበለ ከቶ አይጎሎምኒ ስለዚህ እንታይሎም ነቴም ኮራኮር አናብስ ይስኑ ይጠሚዩ ካያ حيالات زبلو طميلو ساعات الله مالتيو ነገር ግን አንተ አይልዎ ዋው ዝድ ነግዚአብሔር ዝደልዩ ግና ንአምላኽ ዝደልዩ ንአምላኽ ሓረር ዝብሉ ሰባት ግና ሰናይ ዘበለከቱ አይገድሎም ኢሎም ህዋተይ ንአምላኽ ብምድላይኩም ኩሉ ግዜ ሰናይ ክኾነልኩም እዩ ሰናይና በቃላትና ይኮነን ከመጠን ድሌትና እዩ አደላላይና እዩ ሰናይ ይኾነልካ ትባሃልምሽ አንተ ማተይ ሰናይ ይኾነልኩም በቃልኩም አይተኸይዱ ከመይክ ተደሊወይ ስለዚህ እንታይሎ ነቴውን እግዚአብሔር ዝደልዩ ኩሉ ጊዜ እንታይ ብሎ ኩሉ ጊዜ አቤቶም ሰናይ አይጎድልኒ አቤቶም ሰሐቅ አይጎድልኒ አቤቶም ዕረፍቲ አይጎድልኒ አቤቶም ዕልልታ አይጎድልኒ አቤቶም ኣብ ህይወቶም ጥዕና አይጎድልኒ ንመን ነቴውን እግዚአብሔር ዝደልዩ አቤትና ዕልልታ ምንታን ክበዝህ نعملاخ ندليو ስለዚህ እንታይሎም አናብስ ይጠሚዩን ይጻወጉም ይሎሙ አትም ህዋተይ ስለዚህ ኮራኮራ አናብስ ኳ ይሰኑ ይጣሚን ይሎም እዚም ሐያላት ዝባሃሉ ንአምላኽ ዘደልዩ ሰዓት ሓደ መዓልት እንታይ ገብርዮም ይሰኑ ተማለ ዜና ሪኢኹም ይኹም ኣብጃምሽ አቀይደ ዲወለኹም ክሳብ ህጅሎ قربوا دي خلو سباتيو حكيده قليل ايكونن مالتي ግን ዝጭበት ኮነሎም ሰን قليل አይኮነን ስለዚህ እንታይሎም እቲዮም ንአምላኽ ዝደልዩ ግና ንሳቶም እንታይ ገብሩን ንእግዚአብሔር ዝደልዩ ዝብሎ ኣብ መዝሙር 34 ከተንብቦ ስለዚህ ንእግዚአብሔር ዝደልዩ ግና ሰናይ ዘበለከቱ አይጎድሎም ይልዎ ሰናይ ምንታን ከይጎድለና ሰሐቅ ምንታን ከይጎድለና ዕልልታ ምንታን ከይጎድለና ጽባህ ንጎም ምስ አምላክ ኮይና ዕልል ምንታን ክንብል ምስ መንግስቱ ተማዓለ መንግስቱ ምንታን ክንከውን ንአምላኽ ንድለየ
ገጽና ንምለስ ገጸይ ግና ናባኻ ምምላስ ይሄሸን ነበሩ ኣነ ግና ናኻባኻ ካብ ምድላይ ደዋይ ዳዊት ብዙ ይዛረበ ብዛዕባ ምድላይ ኣነ ኢልዎ ካባኻ ካብ ምድላይ ኣይቋርጽን ኢልዎ ገጽ ኣምላኽ ደለዩ ቃል ኣምላኽ ደለዩ ክብሪ ኣምላኽ ደለዩ ሽኡ ኣብ ቤትኩም ሰናይ ክኸውን እንዳለማዓኹም ትኸዲኹም እንዳለማዓኹ ኸይዲ ሰሓቕ ሞይሉ ቤተይ ንብሎ ንኣምላኽ ዝደልዮ ስለዚ በዚ ክንከይድ ይደሊ ኣይነው እግዚአብሔር ይባርኩም ንጸልይ ንእሽተይ ክንውድይና ኢየሱስ እስኪ ንእሽተይ ክንጸልይና ኣይነው ኣዋተይ ዋላ ቆሎሴ 3:1 እንታይ ኢሎ ደጊምሲ ምስ ክርስቶስ ተንሲዕኹም እንተዳ ኮይንኩምሲ እንታይ ኢሎም ደጊም እኳ ምስ ክርስቶስ ተንሲዕኹም እንተዳ ኮይንኩምሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ እንታይ ግበሩ ደለዩ ደጊም ንኣምላኽ ሰባት እንተዳ ኮይንኩም ደጊም ንኣምላኽ እንተዳ ተቐቢልኩም ደጊም ነቲ ክርስቶስ ነቲ ኣብ የማን ኣምላኽ ተቐሚጡ ዘሎ ነቲ ኣብ ላዕሊ ዘሎ ድለዩ ድሌተይ ድሌታትኩም ኣደላላይና ድማ ክንቅየር ኣምላኽ ይደልየና እዩ ኩሉ ግዜ ድሌተይ ግና ንዓኻ ምዃን ሕሸን ንብሎ ክንፍትሻ ይደሊ ኩሉ ግዜ ኣሰላስልዎ ኣነስ ከመይ ገይረ ዝደለይካ በልዎ እስኹም ኣምላክም ፈልጥ ንምድላይ ምትሳእ የድለይ ንምድላይ ድማ ጻዕሪ የድለይ ኣምላኸይ ንዓኻ ምድላይ ጥራይ ሕሸን ንበልዎ ካብ ምድላይኻ ኣይቋርጽን የበልዎ እግዚአብሔር ሆይ ንባረኸካ ኣለና ንስኻ ኣብ ልዕል ኩሉ ጻድቕ ስለ ዝኾንካ ተባረኽ ሕጂ እውን ንዓኻ ኣደላላይና ክንቅይር ኣቦ ብድሌትና ዘይኮናስ ከመይ ጌርና ክንደልየካ ከም ዝግባእካ ነጊርካና ኢኻ እሞ ኣቦ ብስም ኢየሱስ ክርስቶስ ሽም ነፍሶ ካብ ሰብ ውሽጡ ምልዓል ክትስእ ጸልየ ኣለኹ ኣቦ ንዓኻ ክንደሊ ንገጽካ ክንደሊ ንቓልካ ክንደሊ ነቲ ስኻ ዘቐምካዮ ሕብረት ክንደሊ ኣቦ ኩሉ ግዜ ምድላይ ንዓኻ ኾነና ስኻ ክድግፈና ይጸሊ መዓልትና ንስኻ ሓለፎ ሽሚስ ኣሜን